ካልእ ኣብዚ ምናልባት ክትንክፎ ዝደለኹ ነጥቢ እንታይ እዩ? እቲ ማሕበራት ብዝተፈላለየ መንገዲ ዝቆሙ ዘለዉ ማሕበራት ንዝበልዎ ወይ ንዝፀሓፍዎ ወይ ፍቓድ ንዝተዋህቦም፣ እዚ ረብሓታት እዚ ክንዕውት ኢና ተባሂሎም ይውዕልዎ ዘይምህላዎም ብዝተፈላለየ ማዕከናት ዜና ክወፅእ ጸኒሑ እዩ። ንኣብነት፣ ገለ ካብ ትግርኛ ተዛረብቲ ናይ ኤርትራውያን ነገር እንተልዒልና ንኣብነት እንተ ደኣ ኮይና ብዙሓት ሰነዳት ኣብ ናይ ምድንጋር፣ ናይ ከፈልቲ ግብሪ ገንዘብ ናብ ካልእ መዓላ ኣብ ምውዓል፣ ብማዕከናት ዜናን ብፖሊስን ዝተቓልዑ ብዝተፈላለዩ ምምሕዳራት እውን ዝተነጸገ ብዙሓት ሰነዳት ኣለዉ እዮም። እዚ ንባዕሉ ንሕና ንኣብነት ከም ኤርትራውያን ወይ ብዙሓት ኤርትራውያን ዝመበቆሎም ሽወደናውያን ኣብዛ ሃገር ተሰዲዶም ይነብሩ ስለ ዘለዉ ንመልክዕን ንኣተሓሳስባን ካልኦት ተዓዘብቲ ብዛዕባና ዘለዎም ርእይቶ ሕማቕ ስእሊ ዝህብ ኮይኑ ኢኻ ትረኽቦ። ንኣብነት ናይ ቤተክርስትያን ስራሕ ናይ ኦርቶዶክስ ቤተክርስትያን ብተደጋጋሚ ካብ መንግስቲ ዝተፈላለዩ ቢድራግ ወይ ከዓ ሓገዝ ናይ ገንዘብ ተቐቢሉ ኣብ ዘየድሊ መዓላታት ከም ዘውዓሎ ብማዕከናት ዜና እውን ዝተረጋገጸ እዩ። ንኣብነት ጋዜጣ ኤክስፕረሰን ኣብዚ እውን ክንሪኦ ንኽእል ኢና። ጋዜጣ ኤክስፕረሰን ዘውፅእዎ ብዛዕባ ናይ ኦርቶዶክስ ከምዚ ንሪኦ ዘለና ገንዘብ 750,000 ክራውን፣ ማለት ናብ ከባቢ 1 ሚልዮን ገንዘብ ዝገማገም እዩ። ግን ብዝተገበረ ቁፅፅር ግን እዚ ቤተክርስትያን እዚ ወይ እዚ ማሕበር እዚ ነዚ ቤተክርስትያን ዘመሓድር ማሕበር ወይ እቲ ቤተክርስትያን ንባዕሉ ብማሕበር እዩ ተመዝጊቡ ዘሎ። እዚ ገንዘብ እዚ ኣብ ካልእ መዓላ ብፍላይ ከዓ ካብ ሽወደን ወፃኢ ዝኾነ ምንቅስቃስ ናይ መንግስቲ ክድግፍ ጸኒሑ ኣሎ። እዚ ብጣዕሚ ዘሕፍር፣ ንምስልኻ እውን ዝድውን ሕማቕ ተግባር እዩ ካብ ሓደ ቤተክርስትያን ከዓ። ሕጂ ኣብዚ ሓደ ካብዚ ክንብሎ ዝጸናሕና እተን ማሕበራት ነቲ ዝቆማሉ ዕላማታት ይውዕላ ኣለዋ ዶ፣ ጠጠው ይብላሉ ኣለዋ ዶ ዝብል ሕቶታት ክትርኢ እንከለኻ እዚ ሓደ ካብቲ ጭብጥታት ዝቐረበ እዩ። እዚ ማሕበር እዚ ስጋብ ሕጂ ጥራይ ብሽም ኦርቶዶክስ ቤተክርስትያን ኣብ ሽወደን ክሳብ 5.6 ሚልዮን ክራውን ገንዘብ እዩ ሓገዝ ረኺቡ ዘሎ ስጋዕ ሕጂ ተባሂሉ። ብዝተፈላለየ መንገዲ ግን ጠጠው ዝበለን እዚ ማሕበር እዚ ብሓደ ካብቲ ኣብ ጸሊም ሪከርድ ተመዝጊቡ ዘሎ ማሕበር እዩ። እሞ ከዓ ብደረጃ ቤተክርስትያን ደረጃ እዩ። እዚ ከዓ ናይ መንፈሳዊ ኣገልግሎት ዝግበረሉ ማሕበር ኣብ ከምዚ ዓይነት ምድንጋር ኣትዩ ኣብ ሓደ ሃገር፣ እሞ ከዓ ኣብ ዴሞክራሲያዊ ዝኾነ ሃገር፣ እሞ ናይ ብዙሓት ከፈልቲ ግብሪ ገንዘብ ብዝወሃበካ ጸጋታት ጌርካ ንሓደ ካብ ሃገር ወጻኢ ወይ ከዓ ካብ ሽወደን ወጻኢ ዘሎ ዲክታቶርያዊ ስርዓት ክድግፍ ተረኺቡ ዝብል ክሲ እዩ ቀሪቡ ዘሎ ወይ ከዓ ክሲ ጥራይ ዘይኮነ ውሽጣዊ ጭብጥታት ቀሪብዎ እዩ ዘሎ። ካልእ ብዙሓት ምድንጋራት ኣለዉ። ናይ ፖለቲካ ምድንጋር ኣለዉ። ፌስቲቫላት ዝውድቡ ማሕበራት እዮም እዞም ማሕበራት ክንብሎም ዝጸናሕና ኢና። ስለ ዝኾነ ኩሎም እቶም ኣባላት ኣብዚ ማሕበራት እዚ ዘለዉ ኣባላት ጠጠው ኢሎም ንኸምዚ ክርእዩ የብሎምን። መሰል ኣሎ ናይ ምዝራብ ነጻነት፣ ናይ ምኽሳስ፣ ናይ ምምልካት። እዚ ማሕበር እዚ ኣባሉ እየ፣ ግን ኣብዚ ኣመንኩሉን ኣብ ዝኣወጆን መትከላት ጠጠው ኢሉ የለን፣ ብኸምኡ ፍቓድ ተዋሂቡ ከብቅዕ ኣብኡ የለን ክንብል ንኽእል ማለት እዩ። ግን ከምኡ ይበሃል የለን። እዚ ሕጂ ብኻልኦት ሽወደናውያን ሓበሬታ ተረኺቡ ምርመራ ተገይሩ ዝተቓልዐ እዩ። ካልእ ብዙሓት ኣለዉ። ናይ ህዝቢ ሽስታ ኣካላ ማሕበር ኣብ 2020 181,000 ገንዘብ ቢድራግ ወይ ከዓ ሓገዝ ሓቲቱ፣ በዚ ሰነድ ከም ዝተረጋገጸ፣ ብሰንኪ ዝሃቦ ጉጉይ ጸብጻባትን ኣብ ዘየድሊ መዓላታትን ዘውዓሎ ገንዘብ ከም ዝተነጸገ ዘርእዩ ዶኩመንትታት ኣለዉ። ስለ ዝኾነ ኣብ ውሽጢ እዚ ሃገር ዘሎ ናይ ማሕበራት ኣቃውማ ብውፅኢት እውን ንሪኦ ኣለና ኢና። ንኣብነት ናይ ኤርትራውያን፣ ኣብ ሽወደን ናይ ኤርትራውያን ኣነባብራ ክንርኢ እንከለና ስጋብ ሕጂ ንኹሎም ኤርትራውያን ዝጥርንፍ ማሕበር ዘይምህላው ጥራይ ዘይኮነስ ዋላ እኳ ብሽም ኤርትራዊ ማሕበረሰብ ኣብ ሽወደን እንተሎ፣ ብፖለቲካ ኣብ ዝተገማምዐን ኣብ ዝኾነ ይኹን ረብሓታት ናይ ኤርትራውያን እውን ዘይውዕል ማሕበር እዩ። ንኣብነት ኤርትራውያን ብደረጃ ማሕበራት ክትሪኦም እንከለኻ ዝተመቓቐለ ኩነታት ደኣ እምበር ሓደ ዘድምዕ ዝኾነ ነገር ክገብሩ ኣይትርእዮምን። ፈስቲቫል ኣብ ምውዳብ፣ ሰላማዊ ሰልፍታት ኣብ ምግባር፣ ካልእ ካልእ ምስ ፖለቲካ ዝያዳ ዝተተሓሓዘ ነገራት፣ ዋላ ብሃይማኖት ደረጃ ዝተወደቡ ማሕበራት ድዮም፣ ፍቓድ ዝወሰዱ ማሕበራት ድዮም፣ ኣብ ዘየድሊ ከምዚ ሕጂ ንሪኦ ዘለና፣ ኣብ ጋዜጣ ኤክስፕረሰን ይኹን ኣብ ሬድዮ ናይዚ ሃገር ዝወፀ ምቅላዓት ክንሪኦ እንከለና፣ እተን ማሕበራት ብትኽክል ንዝቖማሉ ዕላማታት ይሰርሓ ከም ዘየለዋ ዘርኢ እዩ። ስለዚ እቶም ኩሎም ውልቀ ዜጋታት፣ ማሕበራት ኣባላት ዝኾኑ ይኹኑ ኣባላት ዘይኮኑ ይኹኑ፣ ኣብዚ ዓዲ ብዘሎ ናይ ምኽሳስ ናይ ምጥራዕ መሰል ብምጥቃም ነቲ ዝቖመሉ ዕላማታት ጠጠው ንኽብል ነቲ ማሕበራት ናይ ምእራም ግዴታታት ከም ዘለዎ እቲ ሰብ ክፈልጥ ክኽእል ኣለዎ። እዚ ነልዕሎ ዘለና ንምንታይ እዩ? ብዙሓት መንእሰያት ኣብዚ እዋን እዚ ከምቲ ዓንተወይ እውን ዘልዓልካዮ ኣብ ቅድሚ ሕጂ ብዝተፈላለየ ገባብ ንቓልሲ ንምሕጋዝ ድዩ ንኻልእ ዋላ እውን ንሱ ግቡእ ተደይኮነ ግን ንሱ ዝሓለፈ ታሪኽ ከም ምዃኑ መጠን ካብኡ ተኣሪምካ እዞም ሕጂ ሓደሽቲ ዝመፁ ዘለዉ መንእሰያት ይኹኑ ካልኦት ኣብዚ ሃገር ዘለዉ ንኣሽቱ ወለዶ ይኹኑ በብረብሓታቶም ተኣኪቦም ከምቲ ዕዉታት ማሕበራት ናይ ወፃእተኛታት ኣሎ። ንኣብነት ናይ ኩርድ ማሕበራት ኣለዉ፣ ናይ ኣሲርያን ማሕበር ኣለዉ፣ ናይ ኢራን ማሕበራት ኣለዉ። ብዙሓት ማሕበራት ዘለውዎ ዕዉት ዝኾነ ስራሕ ኣብ ጉዳይ ስደተኛታት፣ ኣብ ጉዳይ ጥዕና፣ ኣብ ጉዳይ ደቂ ኣንስትዮ፣ ኣብ ጉዳይ ቆልዑ፣ ኣብ ጉዳይ ሓዳር፣ ንኣብነት ካብዚ እንዳፈተሽና ከለና ዝረኸብናዮ ነገራት ከም ዘሎ፣ ብዙሓት ማሕበራት ዝቖሙ ኣለዉ ኣንጻር ምክልኻል ገበናት፣ ደቅና ኣብ ገበናት ከይኣትዉ ተባሂሎም። ግን ብወገን ኤርትራውያን ክትርኢ እንከለኻ ወይ ብወገን ኢትዮጵያውያን ክትርኢ ከለኻ፣ ብፍላይ ከኣ እቲ ትግርኛ ተዛራቢ ሕብረተሰብ ኣብ ከምዚ ክነጥፍ ኣይትርእዮን። ሚልዮናት ዝኾና ማሕበራት ኣለዋ። ንኣብነት ስቶክሆልም ክንፈትሽና ክንርኢ ከለና፣ እዚ ሰሙን እዚ ክንርኢ ከለና፣ ኣብ ስቶክሆልም ዘለዋ ማሕበራት፣ ስቶክሆልም ኮሚን ጥራይ ዝተመዝገባ ማሕበራት፣ ኣብ ካልኦት ዓድታት ዝተመዝገባ ማሕበራት ክትርኢ እንከለኻ፣ ምስቲ ቁጽሪ ናይቲ ሕብረተሰብ ዳርጋ ዘይመጣጠና ማሕበራት እውን ክበሃል ይከኣል። ግን ዘድምዕኦ ረብሓታት ኣብ ባይታ እንታይ ይመስል? ንምልዋጥ ምስልና፣ ንምልላይ ኣብዚ ሃገር፣ ንኢንተግሬሽን ወይ ንውህደት እንታይ ይሰርሓ እንድሕር ኢልካ ግን ብጣዕሚ ዝቑጸር ዝኾነ ውጽኢት እዩ ዝህልዎ። እዚ ኸኣ እቲ ሰብ ተዓዚሙ ጠጠው ኢሉ ብምህላው እዩ። እንደገና ናይ ምፍንጫል ማሕበራት፣ ማሕበር ኣብ ርእሲ ማሕበር፣ ቤተክርስትያን ኣብ ርእሲ ቤተክርስትያን ማሕበራት እንዳቆምካ መብዛሕትኡ ግዜ ገንዘብ ካብ መንግስቲ ንምርካብ ዝግበሩ ዝለዓለ ምንቅስቃስ፣ ዳርጋ መብዛሕትኡ ምንቅስቃስ ተረኣኻዮ፣ ትእኽኽብ ኣቢልካ ገንዘብ ምሕታት እያ ትብል። እቲ ገንዘብ ኣበይ ውዒሉ፣ ናብ መን ኣትዩ፣ በየን ከይዱ፣ በየን መጽዩ፣ ብዙሕ ዝዝረብ ነገር የብሉን። ስለዚ እዚ ጉዳይ ተሓታትነት ዝበሃል እንታይ ዓይነት መስርሕ ክህልዎ ኣለዎ ኢልካ ትግምት? ወል፣ ከምቲ ዝበልካዮ፣ እቲ መጀመርያ ኣብቲ ኣብ ውልቀ ሰብ ደረጃ እዩ ዝጅምር። ብውልቀ ሰብ ደረጃ ክኸውን ዝግብኦ ነገረ ዘይኮነ ዘሎ ነገር እንታይ እዩ? ኣነ ኣብ ሓደ ማሕበር ወይ ቤተክርስትያን ወይ መስጊድ ኣብ ዘይፈልጦ ኣባል ኮይነ ተተመዝጊበ እሞ እቲ ናይ ኣባልነት ግቡእ ደይከፍል ተለኹ እሞ ኣብዚ ዘጋጠመ ንኣብነት እንታይ እዩ? ኣብዚ ገለጽካዮ ናይ ቤተክርስትያን፣ 10,800 ኣባላት ኣለዉና ኢሉ እቲ ቤተክርስትያን ሓገዝ ሓቲቱ። ኣብ ዝተገብረ ምጽራይ፣ ሃቡና ምስ ተባህለ 8,060 ጥራሕ ክወሃቡ ተኻኢሉ። ምሕሳው ከኣ ገበን እዩ። ኦኬ፣ 8,060 ምስ ተዋህበ፣ ካብኦም ከኣ ኩሉ ዘይጎደለ ሙሉእ ሓበሬታ ዘለዎም ኣድራሻ ገለ ገለ ምስ ተጻረየ 4,000 ጥራሕ ጸርዮም። እዚ ልዕሊ ዕጽፊ እዩ እቲ ቁጽሪ ጸኒሑ ማለት። እዚ ምስ ረኣዩ፣ ወል፣ እስከ ከነረጋግጽ ደሓን ደይንድውለሎም ኢሎም ንኣባላት ከምዚ እንዳነጠሩ ን65 ሰባት ደው ኢሎም። ስፖንታን ከረጋግጹ ኣባላት ድዮም ኣይኮኑን። ካብኦም 38 ጥራሕ ኣባላት ምዃኖም ነጊሮም። ካብቶም 65። ካብቶም 65። ስለዚ እንድሕር ደኣ ተደዊልካ ኣባል ዘይኮንካ እሞ ከም ኣባል ኣብኡ ግለጽ ኣሎ፣ ቀዳማይ እቲ ቤተክርስትያን ድዩ፣ እቲ መስጊድ ድዩ፣ እቲ ካልእ ድዩ ክምህረካ ዘለዎ መጀመርያ ዘይምሕሳው። እንድሕር ደኣ ብኸምኡ ደረጃ ይግበር ኣሎ ከኣ ጌጋ ተተገይሩ ከኣ ይእረም። ቸክ ገይሮም እቶም ረድኤት ዝህቡ ኣካላት 1 ሚልዮን ተሓቲቶም ነይሮም። እዚ ናይ ኣባላት ምድንጋር ዝተገብረ ርኢና፣ 30% ካብቲ ንበኩም ነበረ ቀኒስናልኩም ኣለና፣ 750,000 ኢና ንህበኩም፣ 1 ሚልዮን ኣይንበኩም ኢና ኢሎም ጁን 750 ክሮነር ሂቦሞ። ካብ 1 ሚልዮን ዝተሓተ። 750,000። ሽሕ ክሮነር ተዋሂቦም ማለት እዩ። ኣብዚ ግን ካልድ ምናልባት፣ ኣብዚ እውን ናይዚ ግርህነት ናይዚ ሃገር እውን፣ ክእረመሉ ዝኽእል ኩነታት ክህሉ ኣለዎ። ምኽንያቱ ሓደ ቤተ ክርስቲያን ዘይ ኣባላት ኣባላት ኢሉ መዝጊቡ፣ ኣባላት ክንድኡ ቁፅሪ ዘይብሉ ክንድኡ ቁፅሪ ኣለዎኒ ኢሉ ሓስዩ ዘይናቱ ወይ ከዓ ማለት መንነት ምስራቕ ማለት እዩ። ኣነ ኣባላት ዘይኮንኩሉ ዘይፈረምኩሉ ኣባልነት ኣባል ኢኻ ኢሉ ኣመዝጊቡ ብሽመይ ዝንቀሳቐስ እንተ ደኣ ኮይኑ ገበን ይሰርሕ ኣሎ። እቶም ወሃብቲ ትካላት እውን ጌጋታት ኣለዎም እዩ። ምኽንያቱ ሰብ ከይእረም እውን፣ ከምዚ ዝዓይነቱ ሸለልትነት የርእዩ። ምስኣ መሊእኻ፣ ክትገልጻ ደልየ። ወል እንታይ እዮም ድዩ? ኣብዚ ሕጂ እንታይ ኢሎም ገሊጾም ንሶም መስለካ? እቲ ናይ ቁፅሪ ምድንጋራት በፂሕና ኣለና፣ ርኢና ኣለና። ስለዚ 30% ቆሪፅና። ግን እዚ ቤተ ክርስቲያን ከዓ ኣክቲቪቲ ከም ዘለዎ ንጥፈት ከዓ ንርኢ ኣለና። ይገብር ኣሎ እቲ ዝገብሮ ኣክቲቪቲታት ከም ቤተ ክርስቲያን። ስለዚ ንዕኡ ዓይነት እንዲ ዝኸይድ ዘሎ ኣብ ብዙሕ ኣከያይዳታት ኣብዚ ጥራሕ ዘይኮነ ኣብ ብዙሕ ናይ ከምኡ ናይ ኢንቴግሬሽን ገንዘብ ኢለካ ኣምፂኻ ንሴግሪጌሽን ትሰርሕ። ግደፎ እሞ መስቶም ካልኦት ህዝብታት ክትፃናበርሲ 50 ማሕበራት ዘግብረካ ደሎ ኣብዚ እንታይ? ነቲ ሲስተም ምምዝማዝ እኮ እዩ። በብቀበሌኻ ኸይድካ ገንዘብ ትሓትት። ካብኡ ኣምፂኻ ኣኪብካ ኸይድካ ሽዑ ዞባ ከምዚ ዞባ ከምዚ እንዳበልካ ፌስቲቫል ትገብር። ሽዑ ናይቲ ካልእ ብዙሕ እንደ ነገር እንዲኻ ትርኢ ብዓብዪ እንዶራዮ። ኣብዚ ምሂሩ መንግስቲ ምሂሩ ዘዕበየልካ ቆልዑት ኣብ ዓዲ ወሲደ ከመርቆም እየ ትብል። ሳዋ ወሲድካ ተመርቆም። ማዕረ ክንዱ እኮ ኢና ኸይድና። ሕጂ እንታይ ማለት እዩ? ኣትሊስት ነዚ ዘለኻዮ ሃገር ሕጉ ስርዓቱ ኣኽቢርካ ክትከይድ ከለኻ ናብታ መጀመርያ ሕቶኻ ክምለስ ብውልቀ ሰብ ደረጃ ኣነ ኣባል ደይኮንክዎ ቦታ ከም ኣባል ኮይነ እንድሕር ደኣ ክየድ ኣሎ ብሽመይ ገለ ነገር ይሕተት እንተሎ ወይ ክንገረኒ ኣለዎ ክፈልጥ ኣለኒ መጀመርያ። ወይ ከዓኒ ሕጂ እንዶራዮ እዚ 10,000 ዝበሃል ዘሎ ከመይ እንደ 30,000 ወላ ኣይከውንን። ጥራሕ ብግቡእ ይኹን። እቲ ዕላማ ናይዚ ንዛረቦ ዘለና ሰብ ብንጹር ክርድኦ ምእንቲ እዚ ዝግበር ዘሎ ነገር ጌጋ ደኣ ይትረፍ እምበር እቲ ቁፅሪ ብልክዕ ከይድካ ወላ ዝያዳ እንተኸይድካ ድዕገብ እዩ። ሽዑ ከዓ ኔክስት ሕተት። እዚ ዝመፀ ገንዘብ ኣብ ምንታይ ይውዕል ኣሎ? እንታይ ንገብር ኣለና? ከምዚ ዶ ንግበር? ዝተጨነቁ ኣሕዋት ኣለዉ፣ እዚ ከምዚ ገዛ ደይብሎም፣ ከምዚ ዶ ንግበረሎም? እቲ ሰብ ካብ ጅቡኡ እውን ክውስኽ እዩ። ሽዑ ኣባል ምዃን ገለ ዘይኮነ ካብ ደገ ዝመፅእ እዚ ካብ ጅቡኡ እውን ክሕግዝ እዩ። ምኽንያቱ ሰናይ ተግባር ክገብር ይሪኦ ኣሎ እቲ ኣካሉ ዝኾነ ማሕበር ወይ እቲ ቤተክርስትያን ወይ እቲ መስጊድ። ስለዚ እቲ ክግበር ዘለዎ ነቲ ዝቆምካሉ ዕላማ፣ ነቲ ቀንዲ ዕላማኻ ዘባላሹ ነገር እንዳገበርካ ምኻድ ግቡእ ኣይኮነን። ነቲ ዝነብሮ ዘለና ሃገር ዝሃበና ዕድላት ሕጂ ቃ ነገራት ብዙሕ ስለ ዝቀያየር ዘሎ እቲ ሰብ ኣትሊስት እቲ ፖዘቲቭ ሸነኽ ናይቲ ኣብነት እንዳወሰድካ ኸይድካ ነቲ ኣሉታ እንዳቐነስካ ምኻድ ብኸምኡ መንፈስ ክርእይዎ እንዳበልኩ ተሓታትነት ግን ኣብ መጨረሻ ክህሉ እዩ። ነዚታት ጌጋ ተገይሩ ኣብ ጋዜጣ ዝኣክል ዘውፅዎ ዘለዉ ወል እዚ ነዚ ጸብጻብ እዚ ዝጸሓፈ ኤሪክ ዊንማን ይበሃል። ሕጂ ኤሪክ ዊንማን ወላ ሓንቲ ብሉ ናብቲ ጉዳይ ጥራሕ ሕጊ ናይቲ ሃገር ናይቲ ስርዓት በቲ ሰራርሓ ክኽየድ ኣለዎ ዝብል ነገር እዩ ዘቕርብ ዘሎ። ስለዚ ነዚ ዘቕርቦ ዘሎ እቲ ጸሓፊ ኤሪክ ዊንማን ዝብል እዚ ዝግበር ዘሎ ነገራት ነቶም ገንዘብ ዝህቡ ኸይዱ ከመይ ጌርኩም ነዚ ትህቡ ኣለዎም? ነዛ ዝሓተትካ ከምዚ ንዝገብሩ ኣካላት ከመይ ጌርኩም ኢኹም ከምዚ ትህብዎም? እዚ ኣይግባእን እዩ። ከምዚ የጭበርብሩ ኣለዉ፣ ከምዚ ይገብሩ ኣለዉ። ስለዚ እቲ ከምኡ ዓይነት ቅቡል ጌርካ ምኻድ ክተርፍ ንሓዋር እውን ኩላትና ኸይድና ኸይድና እቲ ማሕበራት እቲ ሃይማኖታዊ ትካላት እቲ ንቡሩ ክረክብ እቲ ንቡሩ ክገብር ንዝተሸገሩ ክሕግዝ፣ እቲ ኣባላት ከዓ ኣባል ኮይኑስ ዝያዳ ገንዘብ እንዳሓገዘ ኸማን ክኸደሉ ዝኽእል ነገራት ክፍጠር ንዕኡ ክንፅዋዕ ኣለና። በብውልቂ ግን ኣባል ዘይኮንካዮ ቦታ ኣባል ተባሂሉ ብሽምካ ይኽየድ እንተሎ እስኻ ክትከውድ እንተደሊኻ ኬድካ ኣባልካ ኣባልነትካ ብንጥፈት መሰልካ ከዓ ሕተት። ንምንታይ እዩ ዝመፅእ እዚ ገንዘብ እዚ? እንታይ ኢኻ ክትገብረሉ ተባሂሉ መፅእ? ከምኡ ከግበር ኣሎ ድዩ? ተለይ ተገይሩ ስለምንታይ? ሓታቲ ሕብረተሰብ ትፈጥር ማለት እዩ። ሓታቲ ሕብረተሰብ ፈላጢ ሕብረተሰብ እዩ ዝቕየር። ስለ ዝሓትት መሰሉ ፈልጥ፣ ግቡኡ ፈልጥ፣ ብኸምኡ ኸይድ። ኣብዚ ናትና ግን ከምኡ ስለ ዘየለ ናብዚ ጥራሕ ደይኮነ ሓፈሻዊ ኣብ ኩሉ ማሕበራትና ከምኡ ስለ ዘየለ ሰባት ብመረዳእትኦም ይኸውን ይብሉ ነይሮም መስለኒ። እንዳኾነ ይኸይድ። እዚ ኸዓ ኣብ ዝኾነ ቁም ነገር ኣየብፅሓካን። ስለዚ ነዚ ንብሎ ዘለና ንገብሮ ዘለና ካብኡ ተማሂርና ድሕሪ ሕጂ እውን ከምኡ ዓይነት ጌጋታት እንዳገታእካ ክኽየድ ስለ ዘለዎ እዩ። ፅቡቕ። ምናልባት ዝተፈላለዩ ኣብ ዝሓለፈ መደብ እውን ዝፈነናዮ ብዛዕባ እዚ ማሕበራት ሕቶታት ዘለዓልኩም ተኸታተልቲ መደብና ኣለኹም። ምናልባት ኣነ ብዘይ ኣፍልጦይ ሽመይ ወይ ኣድራሻይ ተመዝጊቡ ከይከውን ኣብ ገለገለ ማሕበራት ከመይ ገይረ ክፈልጥ ይኽእል? ምናልባት ምድንጋር ተፈጺሙኒ ከይከውን ወይ እውን ብዘይ ኣፍልጦይ ዝበልኩሞ ንሱ ሓቲትና ኣብ ቀጻሊ መደብ መልሲ ከነምጽእ ኢና። እቲ ዓይነት ናይ ሕጊ ፕሮሲጀር እውን ኣሎ ወይ ከዓ ናይ ሕጊ መስርሕ ኣሎ። ብሓፈሽኡ ብዛዕባ እዚ ማሕበራት እዚ ከነልዕል እንከለና እዚ ክንሰምዖ ዝጸናሕና ካብቶም ኣሽሓት ኣብነታት ሓደ እዩ። ኣብ ፖለቲካ ደገፍትን ተቃወምትን ተባሂሎም እቲ ብሓፈሽኡ እቲ ትግርኛ ተዛራባይ ካብ ናይ ሸነኽ ይምጻእ ካብ ንሕና ምኽንያቱ ከም ማዕከን ዜና ትግርኛ ናይ ትግርኛ ማዕከን ዜና ከም ምዃኑ መጠን እቲ ትግርኛ ቋንቋ ኣብ ኤርትራ ጥራይ ዘይኮነ ብዝበዝሐ ብኤርትራ ትግርኛ ኢልና ነልዕሎ ዘለና ዝበዝሐ ስደተኛ ብኤርትራ ወገን ስለ ዘሎ እዩ። እዚ ናይ ኤርትራ ማሕበራት ብፍላይ ዝበዝሐ ናይ ትግርኛ ተዛረብቲ ማሕበራት ከም ዝኾነ መጠን ከምኡ እውን ካብ ኢትዮጵያ ይኹን ካብ ካልኦት ዝመፁ እዩ። ግን ብሓፈሻ ክንዛረቦ ዘለና ኣብዚ ሃገር ዝቆሙ ማሕበራት ንረብሓታት ናይ ቆልዑ ንረብሓታት ናይቲ ሕብረተሰብ ዝውዕሉ ክኾኑ ይግባእ እዩ እቲ ቀንዲ ከነመሓላልፎ ንደሊ መልእኽቲ። ምኽንያቱ ዝተፈላለየ ማሕበራት ኣብ ዝተፈላለየ ዘይሕጋዊ ንጥፈታት ከምዚ ክንሪኦ ዝጸናሕና ገበናት ኣብ ዝኣትዋሉ እዋን ወይ እውን ጌጋታት ኣብ ዝፍጽማሉ እዋን ብዛዕባ ከም ሕብረተሰብ ዘሎ ስእሊ ኣብዛ ሃገር ይኹን ሰብ መዚ መንግስቲ ብዛዕባና ዝህልዎም ስእሊ ጉጉይ ስለ ዝኸውን ብፍላይ ነቶም ኣብዚ ተወሊዶም ዝዓብዩ ወይ ከዓ ኣብዚ ብንእሽትኦም መጺኦም መንእሰያት ሓደሽቲ ዝተፈላለየ ረብሓታቶም ንምርግጋጽ ዘቑምዎ ማሕበራት ፍቓድ ኣብ ዝሓትሉ እዋን ድዩ ሓገዝ ኣብ ዝሓትሉ እዋን ድዩ ክሓልፍዎ ዝኽእሉ መስርሕ ቀሊል ኣይክኸውንን እዩ። ምኽንያቱ ናይ ዝሓለፈ ረፈረንስ ታሪኽ ስለ ዝህሉ። ስለዚ ኩልኹም ኣብ ቤተክርስትያን ይኹን ኣብ ፖለቲካዊ ኩነታት ይኹን ብዝተፈላለየ ረብሓታት ማሕበር ናይ ምቋም ዕድል ዝተጠቀምኩም ይኹን እትገብርዎ ምንቅስቃሳት ንኻልኦት ሕብረተሰባት ክህቦ ዝኽእል ኣገልግሎትን ኣብነትን ጥቕሚ ውዒሉ ክውዕለሉ ዝኽእል መንገዲ ምንዳይ እቲ ዝሓሸን ዝበለጸን እዩ። ሓው ካልድ ምናልባት እንዳተመላላእና ክንሪኦ ንኽእል ኢና። እዚ ብትምህርቲ መዳይ፣ ብባህሊ መዳይ፣ ብስፖርት መዳይ፣ ብቆልዑን መንእሰያትን ብደቂ ኣንስትዮ ምኽንያት ዝገብር ማሕበራት እዩ ዘሎ። እቲ ባህሪ ናይቲ ማሕበራት ክትሪኦ እንከለኻ ዳርጋ መብዛሕቱ ኣብ ኩለን እተን ማሕበራት ከዓ ሓንቲ ቃል ኣላ፣ ብጣዕሚ ትገርም ቃል። ኣብ መንጎ ሽወደናውያንን ኣብ መንጎ ኤርትራውያን ወይ ከዓ ኣብ መንጎ ሽወደናን ኣብ መንጎ ኢትዮጵያውያንን ውህደት ንምፍጣር ዝብል ሓንቲ ካብቲ ዓንቀጻት ትሪኦ ዕላማታት ኣብ ዝብል። ግን ኣብ ዝኾነ ይኹን ንጥፈታት ንሽወደናውያን ዘሳትፍ ወይ ከዓ ንመላእ ናይቲ ትውክሎ ሕብረተሰብ እውን ከሳትፍ ዝኽእል ምንቅስቃሳት ኣይግበርን። ከም ትዕዝብትኻ ከመይ ትሪኦ እዘን ማሕበራት እዚኣተን? ብርግጽ ኣብቲ መጀመርያ ዝበልናዮ ንዝቆማሉ ዕላማታት ጠጠው ይብላ የለዋን እዩ ንብል። ግን ንኣብነት ናይ ባህሊ ናይ ስፖርትን ጉዳያት ኣልዒልካ ክትርኢ እንከለኻ ብዙሕ ክላለይ ዝኽእል ስፖርት፣ ብዙሕ ክላለይ ዝኽእል ባህሊ እንዳሃለወ እንከሎ ዝተፈላለዩ ናይዚ ጉዳይ እዚ ንጥፈታት ኣይትርእን። በዚ ከዓ ብዝተፈላለየ መንገዲ ካብቲ ከፈልቲ ግብሪ ናይዚ ሃገር ብቐጥታ ስለ ዝምልከት ንኩሉ ሰብ ክሪቲክ ክጥምቶ ዘለዎ ካብቲ ሰሪሑ ግብሪ ዝኸፍሎ ካብኡ እየን እዘን ማሕበራት እዚኣተን ቢድራግ ወይ ከዓ ሓገዝ ዝወሃባ ዘለዋ። ስለዚ ናትካ ትዕዝብቲ እንታይ ይመስል? ንኣብነት ኣብ ትምህርቲ፣ ኣብ ስፖርት፣ ኣብ ቋንቋ ኣደ ምምሃር ዝተፈላለዩ መዓት ማሕበራት እዩ ብኸምኡ ዘሎ። ናይ ሃይማኖት ምትእኽኻባት እውን ከምኡ፣ ናይ ፖለቲካ፣ እቲ ፖለቲካዊ ምትእኽኻብ ካብ ፖለቲካ ሓራ ኢና ይብሉ። ንኣብነት ባህላዊ ማሕበር ናይ ኤርትራ ዝበሃል ኣሎ፣ እዚ ብግልፂ ማለት ዝተመዝገበ ማሕበር ኣብዛ ሃገር። ግን መብዛሕቱ ውዕልኡ እዚ ማሕበር እዚ ኣብ ፖለቲካዊ ናይቲ ገዛእ ሰልፊ ኣብ ኤርትራ ዘሎ እዩ ዝውዕል። ፈስቲቫል ይውድብ፣ ናይ መንእሰያት ዋዕላታት ይውድብ፣ ብምሉኦም ከኣ ፖለቲካዊ ጭርሖታትን ተልእኾታትን ዘለዎም ጥራይ ዘይኮነ፣ ንግጭታትን ንዕግርግርን እውን ቀንዲ ጠንቂ ዝኾነ ማሕበር ከም ዝኾነ ናይ ፖሊስ መዝገባትን ናይ ምምሕዳራትን ናይዚ መንግስቲ ጸብጻባትን የረጋግጹ እዮም። ከመይ ትርእዮ እዚ ጉዳይ እዚ? ወል፣ ከምቲ ዝበልናዮ መስቲ ካልእ ኣርእስትታት ተተሓሒዙ ብዝኸይድ መንገዲ፣ ኩሉ እቲ ማሕበራት፣ ካብ ሃይማኖታዊ፣ ባህላዊ፣ ስፖርታዊ፣ ኩሉ እቲ ማሕበራት፣ እቲ ካልቸር ክቕየር ኣለዎ። እቲ ኣተሓሳስባ፣ እቲ ሰትኣፕ ክቕየር ኣለዎ። ንስኻ ኩሉ ንኢንተግሬሽን ኢሉ ገንዘብ ኣምፂኡ ንሴግሪጌሽን ይሰርሕ። ይፍለ፣ ነናቱ ጉጅለ ይፈሊ። ክበዝሑ ከማን ኣይደልን እዩ። ከምዚ ናይ ኤርትራውያን ማሕበር ኣብ ሙሉእ ስቶክሆልም ደኣ ሓደ ደይከውን? ንምንታይ በብዞብኡ ክኸውን? በብዞባ ስለ ገንዘብ ሓገዝ ክትሓተሉ ትኽእል። ስለዚ እቲ ስርዓት ባዕሉ ጸገም ኣለዎ። እቲ ስርዓት ባዕሉ ሲ ተተፈሊኻ ምጻእ፣ ተፈሊኻ ትወሃብ። ስለዚ እቲ ዕላማ ሕጂ ኬድካ ምስቲ ሕብረተሰብ ክትጽንበር ዝብል ነቲ ሓገዝ መሕተቲ ክኸውን ከሎ እምበር፣ ምስ ተዋህበ እንታይ ጌርኩም ምስቲ ሕብረተሰብ ዝጽንብር ተተባሂሉ እንታይ እዩ ክብል? ንዕኡ ዝኸውን እኮ ከርኢ። ስለዚ መንግስቲ ገንዘብ ይህብ እሞ፣ ነቲ ገንዘብ ግን ኣበይ ውዒሉ ብደቂቕ ኣይከታተሎ። እዚ ብዙሕ ግዜ ክሪቲክ ዝወሃቦ ነገር እዩ። ኣብዚ ናይ ሓደ ሓደ ግዜ እዚ ኮነ ኢልካ ድዩ ከምኡ ተገይሩ እውን ትብል ኢኻ። ምኽንያቱ እቲ ወጻእተኛ እውን ኩሉ ብሓደ መጺኡ ንረብሕኡን ኣብታ ሃገር ፖለቲካ ክዋሳእን ጽልዋ ክፈጥርን እንተደይደሊኻዮ ክባታተን እውን ትገድፎ፣ በብናቱ በብንእሽተይ እንዳሃብካ እውን ከይከውን ትስከፍ ኢኻ። ምኽንያቱ እቲ ወጻእተኛ ኩሉ መጺኡ፣ በዚ ንሪኦ ዘለና ሕጂ ሕግታት ዝቕየር ዘሎ ኣብ ሽወደን፣ ምርጫ ከየድመጸ ዝውዕል ወጻእተኛ ክህሉ ይኽእል እዩ። ንምንታይ እኹል ጎስጓሳት ጌርካ ነቲ ሰብ ረብሕኡ በይ ምዃኑ ናይ ብምሉእካ ወጻእተኛ ስግኣት ሓደ ስለ ዝኸውን ዘሎ ናይ ብምሉእካ ከኣ ረብሓ ዝኾነሉ ገጽካ ደይ ትኸይድ። ስለዚ ኣብዚ እንዳነበረ ከሎ ነቲ መሰሉ፣ ነቲ ዲሞክራሲያዊ መስርሕ፣ ነቲ ገለ ከይፈለጠ መትረፊኡ እኮ እዚ ትብሎ ዘለኻ እዩ። ምስ ካልእ ማሕበራት ተዝኸይድ እኮ እቶም ኣባላት ናይቲ ካልእ ማሕበር እንታይ ይብሉ? እንታይ ይገብሩ? ንመራሕቶም ከመይ ይሓትዎም? ብኸመይ ኣገባብ ይኸዱ? ገለ ምስ ረኣየ፣ "ዋ፣ እንታይ ደኣ ኣብዚ ናትና ደኣ ከምዚ ዘይግበር?" ዝኾነ ነገር እኮ ትቐንኣሉ ኢኻ፣ ጽቡቕ ነገር ተኾይኑ። እዚ ደኣ ንምንታይ ንሕና ከ ከምኡ ደይንገብር? እዚኦም እኮ ከምዚ ዝገብሩ ኣለዉ። እንታይ ድዩ ዘዛርበና ዘሎ? እዚ ከምዚ ዝኸይድ ዘሎ ኣከያይዳናስ ወላ ሓንቲ ይጠቐመን። ንቕድሚት ከኺደና ክእል የለን። ንሕብረተሰባዊ ሽግር ውልቃዊ ፍታሕ ኣብ ምንዳይ ኣለና። እዚ ብኣና ደረጃ ተፈሊጡ ከይተርፍ መንግስቲ ብዝገበሮ መጽናዕቲ ዝሓለፈ ዘቕረብናዮ መደብ ብኣብያተ ክርስቲያን፣ ብባህሊ፣ ብፌስቲቫል፣ ብገለ ገይሩስ እቲ ኣብ ደገ ዘሎ ስርዓት ሓይሊ መንግስቲ ኣብዚ ጽልዋ ፈጥር ኣሎ ኢሉስ ሓሙሽተ ሃገራት ኣጽኒዑ ካብኡ ናይ ኤርትራ ኣምጺኡ። ፌስቲቫላት ኣካይዱስ ኣብ ሓደ ፌስቲቫል 2 ሚልዮን ክሮነር ይእክብ። እዚ እንዳ ምንታይ ይውዕል? ንምንታይ ይግበር? እንድሕር ደኣ ኣብ ሓደ ዓመት እቲ ገንዘብ ዝስደድ ናብኡ፣ ናብቲ ደገ ዝሰድድ ዘሎ ክንድዚ ሚልዮን ይበጽሕ ኣሎ ኢሉ መንግስቲ የጽንዖ ኣሎ። ሬሳ ንኽትሰድድ ከምዚ ክትከፍል ኣለካ፣ እዚታት ይግደዱ ኢሉ መንግስቲ ይጽንዖም እንተሎ። እዚ ኩሉ ተኣኪቡ እቲ ሽግር ብደቂቕ ርእይዎ ኣለዉ ማለት። ስለዚ እቲ ማሕበራት ክገብሮ ዝግባእ ነቲ ኣብ ውሽጢ ኣባላቱ ዝፍጠር ዘሎ ማሕበራዊ ሽግራት ብዙሕ ነገር እኮ ኢና ንርኢ ዘለና ኣብዚ። ምስ ሞተ ውላድካ ጥራሕ ድዩ ዝባጻጻሕ ሰብ? ቅድሚኡ ቅድሚ ዝኣገረ እኮ ነይሩ እዩ ክግበር ዝግብኦ ነገር፣ ክፍጠር ዝግብኦ ዝነበረ። ሃዋህው ትፈጥሮ ኣሎ። ኣብ ስደት ቆልዑት ከተዕቢ ከለኻ ምስኡ ተተሓሒዙ ዝመጽእ ቻለንጅስ ኣሎ። ነቲ ቻለንጅስ እቲ ከይበቓዕካዮ፣ መሳርሒ ንናይ ደገ ሓይልታት ኮንካ ጥራሕ ከይድካ፣ ጽባሕ ንግሆ ብዙሓት ስድራ ቤታት ኣብ ከባቢኻ ተተባላሽዮም፣ እስኻ እውን ክትባላሽ ኢኻ፣ ደቅኻ ክባላሸው እዮም። ምኽንያቱ ፋቨራብል ዝኾነ ኢንቫይሮንመንት ኣይፈጠርናን ስለ ዘለና። ስለዚ እቲ ክግበር ዝግብኦ እንታይ እዩ? እዚ ማሕበራት እዚ ነቲ ናይ ብሓቂ ዝተስኣሉ ዕላማ ከምቲ ዝድለ ንቕድሚት ክወስዶስ ይትረፍ ኣንጻሩ ክሰርሕ ከሎ፣ ወል፣ እዚ ጌጋ ግበር ኣሎ ክንብል ክንክእል ኣለና። ንዝሓሸ፣ ንንመን ኢልካ? ንነብስኻ ረብሓኻ፣ ንደቅኻ፣ ንዓኻ፣ ንነብስኻ ኢልካ። እዚ ተስፋ ኣቑሪጽዎ፣ እቲ ዝዓበየ ጸገም ዘሎ እንታይ እዩ ሕጂ? ከይብሉኒ፣ ከምዚ ተይለስ ክንጽሉኒ እዮም፣ ከምዚ ተይለስ ከምዚ ክብሉኒ እዮም ኢሉ ካብ ተነጽሎ ፈሪሑስ ብሽሙ ከማን ጌጋ እንዳተገብረ ትም ዝብል ሰብ እውን ትዕዘብ ኢኻ። ስለዚ እቲ ኣከያይዳ ነቲ ሕቶ ንምምላስ እቲ ስርዓት እውን እቲ ሃገር እውን ሃጓፍ ፈጢሩ ኣሎ። ምኽንያቱ ገንዘብ እንተሂብካዮ ንሓደ መዓላ ኢልካ ናብቲ ሕብረተሰብ ክትጽንበር ተይልካ ነዚ ንኽትጽንበሩስ እንታይ ጌርኩም ከኣ ክትብል ክትክእል ኣለካ። ኣበይ ኣውዒልኩሞ እቲ ገንዘብ እውን ክትብል ክትክእል ኣለካ። እቲ ጌጋሲ ኣብቲ ሲስተም ናይቲ ሃገር እውን ኣሎ። ሕጂ ኮነ ኢልካ ድዩ ተገይሩ ኢልካ እውን ትጠራጠረሉ ነገር ይህልዎ ማለት እዩ። ስለዚ እዮም ጋዜጠኛታት ከምዚ ንሪኦ ዘለና ዝፍትሽዎ ጸብጻብ ዘቕርቡ ዘለዉ፣ ዘቕርቡ ዘለዉ። ዘብልዎ። ክቡራት ተኸታተልቲ መደብና፣ ብዛዕባ እዚ ማሕበራት ኣብ ሓደ መዓልቲ ዝውዳእ ወይ በዚ ከምዚ ዓይነት ኣርእስቲ ጥራይ ዝውዳእ ዘይኮነ፣ ዝተፈላለዩ ታሪኻትን ምስኦም ስዒቦም ዝመፁ ጉዳያትን ኣለዉ። ኣብዚ መደብና፣ እዚ መደብ እዚ ኸዓ ነዚ ኩነተ ህላወ እዚ፣ ናይ ማሕበርና ኣተሃላልዋ፣ ናይ ኣነባብራና ሲስተም፣ ናይ ቁጠባና ኩነታት፣ ናይ ማሕበራዊ ኩነታትና፣ ፖለቲካዊ ምርጫታትና፣ ኩሎም ኣብዚ ኤሮጳ ብሓፈሻ፣ ኣብ ሽወደን ይኹን ኣብ ካልኦት ተመሳሳሊ ኣነባብራ ዘለዎ ሕብረተሰብ እንታይ ከም ዝመስል ንሪኦ ዘለና ኢና። ብፍላይ ከዓ እቶም ኣብ ምስ ሽወደናውያን ኮንኩም ትግርኛ ተዛረብቲ ኮንኩም ወይ ኤርትራውያን ክትኮኑ፣ ኢትዮጵያውያን ክትኮኑ ትኽእሉ፣ ካልኦት ስደተኛታት ምስ ሽወደናውያን ኮንኩም ዘቖምኩሞም ማሕበራት፣ ናይ ወነንቲ ገዛውቲ ማሕበራት ኣለዉ፣ ናይ ስፖርት ማሕበራት ኣለዉ፣ ናይ ዝተፈላለዩ ድሌታትን ኢንትረስትን ዝኣኻኸበኩም ሰባት፣ እቶም ማሕበራት ከመይ ከም ዝሰርሑ ባዕልኻትኩም ትርእይዎ ኢኹም። ንሕና ኣባላት ኣብ ዝተፈላለዩ ማሕበራት ምስ ካልኦት ሽወደናውያን ዝኾኑ፣ ምኽንያቱ ኣብዛ ሃገር ናይ ማሕበር ህይወት ዝበሃል ወይ ከዓ föreningsliv ዝበሃል ሓደ ርእሱ ዝኸኣለ ዓብዪ ባህሊ እዩ ብዛ ዓዲ ዝግበር። ዳርጋ መብዛሕትኡ ንሪኦ ኣብዛ ሃገር መነባብሮ ዝምራሕ እውን ብማሕበራትን ብሲቪክ ምንቅስቃሳትን ከም ምዃኑ መጠን ብስርዓተ ሕግን ዴሞክራሲያዊ ኣገባብን ዓመታዊ ጉባኤኦም ድዩ፣ ወርሓዊ ኣኼባታቶም ድዩ፣ ናይ ኣባላት ክፍሊት ድዩ፣ ኣባላት መሰሎምን ግቡኣቶምን፣ ንኣባላት ዝወሃብ ሓበሬታ እንታይ እንታይ ከም ተገብረ ኩልኹም ዝረኣኹም ሰባት፣ ስለምንታይ እዩ እዚ ከምዚ ዓይነት ኣሰራርሓ ኣብቲ ብሽምና፣ ብሽም ኤርትራውያን፣ ብሽም ኢትዮጵያውያን ዝቖሙ ማሕበራት ዘይረኣይ ኢልና ክሪቲካል ከነልዕል ክንክእል ኣለና። ንደቅና እውን ብኸምኡ ዓይነት መንገዲ ክንምህሮም ክንክእል ኣለና። ንምንታይ እዩ ኣብዛ ሃገር ዘሎ ናይ ማሕበራዊ ኣቃውማን ባህልታትን ብግቡእ ዝሰርሕ? ስለምንታይ እዩ ኸ ኣብ ናትና ክመጽእ እንከሎ ከምዚ ንሪኦ ዘለና ምቅላዓት ዝመጽእ ዘሎ ሕማቕ ዝኾነ ሽም፣ ብሽም ዝተፈላለዩ ሰባት ሓበሬታ ዘይብሉ፣ ንኣባላት ዘይወሃብ፣ ክንደይ ገንዘብ ተዋሂቡ፣ ኣብ ከመይ መዓላ ውዒሉ፣ ኣብ ነፍሲ ወከፍ ማሕበር ናይ ሽወደናውያን እንተሪኢኹም፣ ነፍሲ ወከፍ ሳንቲም ኣበይ ወዲቓ፣ ኩሉ ኣባል ሓደ ዓይነት ሓበሬታ ኣለዎ። ንምንታይ እዩ ኣብ ኣባና ኸ ከምኡ ክህሉ ዘይክእል ኢልና ብኸምዚ ዓይነት መንገዲ እዚ ፕሮግራም እዚ ንኹላትና ብዛዕባ እዚ ከምዚ ኣብዚ ናይ ማሕበራዊ ጉዳይ ጥራይ ዘይኮነ ኣብ ካልእ ጉዳያትና እውን ኣዕሚቑና እንዛረበሉን ቃል ዓለም ብዘይብሉ መንገዲ ንምእራሙ ኣጉሊሕኻ ጌጋታትካ ብምርኣይ ንምእራሙ ዝሕግዝ ስለ ዝኾነ ብኸምዚ መገዲ ክንቅጽል ኢና። እቲ ክለዓል ዝደለኹሞ ኣርእስቲ እውን ናብ harmonyinfo@harmony.se ክትሰዱልና በዚ ኣጋጣሚ እዚ ንሕብር። ኣብ ሽወደን ትቕመጡ ጥራይ ዘይኮንኩም ኣብ መላእ ኤውሮጳ ዘለኹም ተመሳሳሊ ብሕብረት ኤውሮጳ ተመሳሳሊ ናይ ኣነባብራ ኣገባባት እውን ስለ ዘሎና ኣብ ካልኦት ሃገራት ዝለዓሉ ሕቶታት እውን ከነልዕል ንኽእል ኢና። ስለዚ ክትሳተፉን ከተብሉን በዚ ኣጋጣሚ እዚ እንዳተማሕፀንኩ ኣብ እዚ ናይ ሎሚ መደብ እዚ ስጋብ ሕጂ ክትከታተልዎ ዝፀናሕኩም ኮይኑ ምናልባት ካልድ ከም መዕፀዊ ኣብዚ ጉዳይ። ወል ከምዚ ዝበልካዮ እዩ። ኣብ ካልእ ሃገራት እውን ነቲ ዘሎ ጸጋታት እቲ ቀንዲ ዘቕንኣካ እንታይ እዩ? በቲ ልክዕ ኣገባብ ኬድካ ነቲ ዘሎ ኣብቲ ሃገር ጸጋታት ተጠቂምካ ኣብ ረብሓኻ፣ ኣብ ረብሓ ሕብረተሰብካ ከተውዕሎ ዘይምኽኣል፣ ንዕኡ ስለ ዘይበቓዕናዮ እዩ እዚ ኩሉ ዘብለና ዘሎ። ስለዚ ሕጂ እውን ንዕኡ ክንበቕዖ እሱ ክከኣል ምእንቲ ኩሎም እቶም ኣብ ከምዚ ንጥፈታት ዝነጥፉ ዘለዉ፣ ከፋልጥዎም ዘለዎም ማሕበራት ሰብ ክፈልጦ ኣለዎ ኣባል ክኾኑስ እዚ ክጠቕሞም እዩ ዝበሃል። ካልእ ይትረፍ ወላ ናይ ትምህርቲ ሓገዝ ዝህቡ ማሕበራት እኮ እዮም ዘለዉ ንደቅኻ። ናብኡታት እውን ክኸይድ ሰብ ኣይትሪኦን። ስለዚ እቲ ኣቓልቦናን ቀዳምነታትናን ክቕየር ምእንቲ እቲ ናይ ማሕበርን ምስ ማሕበር ተተሓሒዙ ዝመጽእ ጸጋታትን ብዙሕ ተሪፉ ስለ ዘሎ መንእሰያትና ኸዓ ብፍላይ ቁሩብ ካብቲ ዝነበርዎ ዓንኬል ውፅእ ክብሉ ምእንቲ ኣብቲ ከተማታት ዘለውዎ ማሕበራት ናይ ሽወደናውያን ከይዶም ኣባላት ተዝኾኑ በብቲ ናቶም ኢንተረስት ካብ ስፖርት ጀሚርካ ስጋዕ ማሕበራዊ ሙዚቃ ገለ በብቲ ዝመስሎም ሽዑ መስቶም ዓቕሞም መስቲ ካልእ ሕብረተሰብ ኣወሃሂዶም ዝያዳ ንቕድሚት ከዕብዮም ዝኽእል ክኸዱ ክእሉ እዮም። እንተደየለ ግን ኩሉ ርክብካ፣ ኩሉ መዋዕለኻ፣ ኩሉ ትኸዶ ነገር ሓደ ዓይነት ተኾይኑ ካብ ሓደ ዓይነት ኣካይዳ ዝሓሸ ኩነታት ትፈጥር ኣይትኽእልን ኢኻ። ስለዚ ከምዚ ዝበልናዮ ዕላማ ናይዚ ነቕርቦ ዘለና ርእስቲ ነቲ ንነብሮ ዘለና ሃገራት ዝሃበና ጸጋታት ተረቢሕና ኣብ ዝሓሸ ኩነታት ክንበጽሓሉ ንኽእል ኩነታት ንኽንፈጥር እዩ እንዳበልና ኣነ እውን እተን ዝውስኸን እዚአን እየን እሞ ናባኻ ክመልሳ። ኦኬ። ክቡራት ተኸታተልቲ መደብና፣ እዚ መደብ እዚ ክቕጽል እዩ። ሓበሬታታት ብምእካብ ተወሰኽቲ ሓበሬታታት ኣብ ጉዳይ ማሕበራት ኣካይድኡን ዝብሉ ሕቶታት፣ ምናልባት ካብ ስግር ዶብ ወጻኢ ናይ ሽወደን ካልኦት ሕብረተሰባ ክንሕግዝ ኢና፣ ዝተፈላለዩ ናይ ልምዓት ፕሮጀክትታት ኣብ ኤርትራ ይኹን ኣብ ኢትዮጵያ ይኹን ናይ ኣምቡላንስ ክንገዝእ ዶ ናይ ሆስፒታል ክንሰርሕ ዶ ዝበሃል እንተኾይኑ ኣብዚ ዓዲ ዕድላት ኣሎ። ብሕጋዊ መንገዲ ጌርካ ትሰርሓሉ ናይ ሲዳ ፕሮጀክትታት ኣሎ። ናይ ዝተፈላለዩ ናይ ካልኦት ሃገራት ድኻታት ንምሕጋዝ ዝግበር፣ ስንኩላን ንምሕጋዝ ዝግበር ዝተፈላለዩ ካልኦት ፕሮጀክትታት ስለ ዘሎ ኣብ ዘይሕጋዊ ንጥፈታት ከምዚ ክንሪኦ ዝጸናሕና ምድንጋራት ብፍላይ ከኣ ከም ሓደ ቤተ መቕደስን ቤተ ክርስቲያንን ተመዝጊብካ ከምዚ ዝዓይነቱ ምድንጋራት ምፍጣር ንጠቕላላ ባህልናን ኩነታትናን ግቡእ ስለ ዘይኮነ ካብዚ ጉዳይ እዚ እቶም ብቤተክርስትያናት ዝቖሙ ክጥንቀቑ ከም ዘለዎም እቶም ኣካየድቲ እንተዘይተጠንቀቑ ኸኣ እቶም ኩሎም ኣባላት ናይቲ ቤተክርስትያን ተባሂሉ ዝቖመ ማሕበራት ግቡእ መሰል ኣለዎም ጠሪዖም ክእርምዎ ኣካላት ናይዚ ምድንጋር ከም ዘይኮኑ ንምግላጽ እውን ዘኽእሎም ኩነታት ይፍጠር እዩ። እዚ ጽቡቕ ኣብነት ንደቅኻ፣ ጽቡቕ ኣብነት ንሕብረተሰብካ፣ ጽቡቕ ኣብነት ከኣ ነቲ ትነብሮ ሃገር ስለ ዝኾነ ከምዚ ዝዓይነቱ ምድንጋራት ከይድገም፣ ነዚ ምድንጋራት እዚ ሪኦም ስቕ ዝብሉ ሰባት ከኣ ካብ ስቕታ ወጺኦም ግቡእ ዝኾነ ናይ ነውሪ ግብረ መልሲ ክገብሩ ግቡእ ይመስለና። እዚ ድሕሪ ምባል ንሎሚ ዘዳለናዮ መደብ በዚ ወዲእና ኣለና። ኣብ መወዳእታ ክንዓጽዎ መስለኒ ካልድ። እዋ፣ ካልኣይ መወዳእታ የለን። ዝኸበርኩም ተኸታተልቲ መደብና ንምክትታልኩም እንዳመስገና ንሎሚ ኣብዚ ዘዳለናዮ መደብ ብዛዕባ ማሕበራትን ህይወቱን ብዛዕባ ማሕበራት ዝግበሩ ዘለዉ ንጥፈታትን ብዝምልከት ዘቕረብናዮ መደብ እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ኣብ ዝመጽእ ዘሎ ናይ መደብና ብኻልእ ተመሳሳሊ መደብ ስጋብ ንራኸብ ሰላም፣ ደሓን ቀንዩ።